እግዚኣብሔር ምሕረቱ ብዙሕ እዩ እሞ ኣብ ኢድ ሰብ ካብ ዝወድቕ ኣብ ኢድ እግዚኣብሔር ምውዳቕ ይሕሸኒ። ዝኾነ ይኹን ነገር ከጋጥመኩም ከሎ ኣብ ኢድ ሰብ ካብ ምውዳቕ ኣብ ኢድ እግዚኣብሔር ምውዳቕ ሕረዩ። ኣብ እግሪ ሃዋርያት ስዒብና ዘለና ኣቦታት ምእንቲ ኣባጊዕና ብዙሕ ነገር ክንከፍል ይግብኣና እዩ። እዚ ጥራሕ ግን ኣይኮነን። ኣባግዕ እውን ምእንቲ ጓሰአን እንታይ ክገብራ ኣለወን? ዋጋ ክኸፍላ ድሉዋት ክኾና ይግባእ። ምኽንያቱ እቲ ክርስትና ናተይን ናትካቱምን ወይ ናይ ሕብረትና ስለ ዝኾነ፣ ንዓና ብዝተፈለየ ዝብጽሐና ንዓኻቱም ዘይብጽሐኩም ዋላ ሓደ ነገር የለን። ካብዚ ህዝቢ እዚ እተጥፍኦሲ ኢሉ ንዓይ እንታይ ግበረኒ? ካብ መጽሓፍ ህይወት ደምስሰኒ። ኣይገርም እንዶ? ከምዚ ዓይነት እዩ እቲ ሕያዋይ ጓስነት። ምእንቲ ህዝብኻ ርእስኻ ኣሕሊፍካ ምሃብ። እቲ ማሕበራዊ ሚድያ ናጽነት ስለ ዝሃበ፣ ኩሉ ዝተሰአ መምህር ስለ ዝመስለና፣ ምንጋር ስለ ዝኸኣለ ጥራሕ ንኡ እንስዕብ፣ ንኡ እንሰምዕ ብዙሓት እኮ ኢና። ከም ሓንቲ ክርስትያን፣ ከም ሓደ ክርስትያን፣ ከም ሓደ በግዕ እግዚኣብሔር፣ ከም ሓንቲ በግዕ እግዚኣብሔር እንታይ እየ ክሰርሕ ዘለኒ? እንታይ እየ ክመሃር ዘለኒ? እንታይ እየ ክፈልጦ ዘለኒ? ኢልኩም ክትሓቱ እዩ ዝግባእ። ሕያዋይ ጓሳ ኣነ እየ። ነባግዐይ እፈልጠን እየ፣ እተን ኣባግዐይ ድማ ይፈልጣኒ እየን። ሰሚዕናዮ ዶ? እዚ ቃል እዚ ሃዋርያ ቅዱስ ዮሃንስ ዝጸሓፈልና ኮይኑ፣ ነገር ግን ዝተናገሮ ጎይታና መድሓኒትና ኢየሱስ ክርስቶስ እዩ። እዚ ምዕራፍ እዚ ብኣውርኡ ኣንቀጸ ኣባግዕ እናተባሃለ እዩ ዝፍለጥ። ኣንቀጸ ኣባግዕ ንምንታይ እንተተባሂሉ፣ ጎይታና ኢየሱስ ክርስቶስ ንሱ ሕያዋይ ጓሳ ከም ዝኾነን ነባጊዑ ከመይ ገይሩ ከም ዝሕልወንን ክንደየናይ ዋጋ ከም ዝኸፍለለንን ዘምሃረሉ፣ ዘርአየሉ ናይ ትምህርቲ ክፍሊ ስለ ዝኾነ ኣንቀጸ ኣባግዕ ይበሃል። ከም እንፈልጦ ኣምላኽና እግዚኣብሔር ብኣውርኡ ባዕሉ እንታይ ይገብረና እዩ? እንታይ ይገብረና እዩ? ይሕልወና እዩ። ሓላዊና እዩ። ሓላዊና ዶ ኣይኮነን እግዚኣብሔር? ሓላዊና ድዩ? ኣይሕልወናን ድዩ? ቁሪ ድዩ ኣዝሒልኩም ዘሎ? ሓደ መምህር ወይ ሓደ ሰባኺ ክሓተኩም ከሎ ትግህ ኢልኩም ክትምልሱ እዩ ዝግባእ። እንተዘይኮይኑ እቲ ትምህርቲ ኣይጠዓመኩምን ማለት እዩ፣ ወይ ኣይተመቸወኩምን ማለት እዩ። ከምኡ እዩ ክርድኦ፣ ኣነ ከምኡ እዩ ዝርደኒ። ስለዚ ክሓተኩም ከለኹ ትግህ ኢልኩም እንተትምልሱለይ ደስ ይብለኒ ማለት እዩ። እግዚኣብሔር ሓላዊኹም ድዩ? ሓላዊና እዩ። እግዚኣብሔር ልዕሊ ኩሉን ቅድሚ ኩሉን ሓላዊና እዩ። እንተኾነ ግን ካብቶም እግዚኣብሔር ዝፈጠሮም ፍጥረታት ኩሎም ንምሕላዉ፣ ንምእዛዙ፣ ንምቁጽጻሩ ዘቸግር ወይ ዘጸግም ከም ወዲ ሰብ ዝበለ ፍጡር ዘሎ ኣይመስለንን። ቅዱስ መጽሓፍ እንትነንብብ ኣንቢብና እንትንርዳእ ከም ወዲ ሰብ ንእግዚኣብሔር ዘጸገመን ኣባይ ዝኾነን ፍጥረት ኣሎ እዩ ምባል ኣይከኣልን። ኣይከኣልን። ምናልባት ሰይጣን ኣሎ ክንብል ንኽእል። ሰይጣን ሓደ ግዜ ተፈልዩን ናብ መዓሙቕ ወሪዱን ስለ ዝኾነ፣ ካብ ክብሪ እግዚኣብሔር ዝተፈለየ ስለ ዝኾነ፣ ንሱ ኣብ ቁጽሪ ኣይነእትዮን ማለት እዩ። ነገር ግን ወዲ ሰብ ካብቶም ኩሎም 22 ስነ ፍጥረታት ዝዓበየን ዝበለጸን እዩ ኢሎም የምህሩ ኣቦታት። ንምንታይ? እቶም ካልኦት ፍጥረታት ብሓሳብን ብምንጋርን ዝተፈጠሩ እንትኾኑ ይብሉ። ወዲ ሰብ ግን ብገቢር ስለ ዝተፈጠረ፣ ብገቢር ስለ ዝተፈጠረ ካብ ደቂ ሰባት ይበልጽ። ንሱ ጥራሕ እንተይኮነስ ወዲ ሰብ ብመን ኣምሳል እዩ ተፈጢሩ? ንወዲ ሰብ ክፈጥሮ ከሎ እግዚኣብሔር እንታይ ገይሩ እዩ ፈጢርዎ? ንግበር ሰብአ ብኣርኣያነ ወብኣምሳሊነ። ብኣርኣያናን ብምስልናን እንታይ ንግበር? ሰብ ንፍጠር። ብኣርኣያ እግዚኣብሔር ዝተፈጠረ ፍጡር ስለ ዝኾነ ካብቶም ካልኦት ስነ ፍጥረታት እንታይ ይገብር እዩ ማለት እዩ? ይበልጽ እዩ ማለት እዩ። ስለዚ ሓለዋ እግዚኣብሔር ንወዲ ሰብ ካብ ቀደም ጀሚሩ ዝበዝሐሉ እዩ ወይ ዝተፈለዮ ኣይኾነን ማለት እዩ። እንተኾነ ግን ከምቲ ቅድም ኢለ ዝበልክዎ ዝተኣዘዞ ትእዛዝ ብዘይምፍጻም ኣባይ ብምዃን ድማ ተወዳዳሪ ዘይብሉ ስለ ዝኾነ እግዚኣብሔር ሓንቲ መንገዲ ሂብዎ። እንታይ እያ ንሳ? ነስሓ ትበሃል ነገር ሓቂ። ነስሓ ትበሃል ነገር ኣላ። ክጸግብ ከሎ ወይ ንእግዚኣብሔር ዘረስዕ ነገር ክረክብ ከሎ ንእግዚኣብሔር ይርስዕ፣ ትእዛዙ ይጥሕስ፣ ካብ እግዚኣብሔር ይርሕቕ፣ ካብኡ ናብ መከራ ይኣቱ። መከራ ክበዝሖ ከሎ ድማ ናብ እግዚኣብሔር ይምለስ፣ ናብ እግዚኣብሔር የእዊ፣ እግዚኣብሔር ድማ ይምሕሮ። ሰብ እናበዝሐ ብዝኸደ ቁጽሪ እንታይ የድልዮ ኮይኑ? ሓላዊ የድልዮ ኮይኑ፣ መላሲ የድልዮ ኮይኑ፣ ሰባኺ የድልዮ ኮይኑ። እግዚኣብሔር ቃል ብቃል ዋላ እንተተነጋገሮ፣ እግዚኣብሔር ቃል ብቃል ዋላ እንተኣዘዞ ኣይሰምዕን። ኣብ ልዕሊኡ ተወሳኺ እንታይ ገይሩ? በቦታት ነቢያት ክመሃር፣ በቦታት ነቢያት ክግሰጽ፣ በቦታት ነቢያት ክግናሕ፣ ክሕሎ። እግዚኣብሔር ሓላዊኡ ከም ዘሎ ኮይኑ ኣብ ትሕቲ እግዚኣብሔር ድማ እንታይ ገይሩሉ ንወዲ ሰብ? ከይጠፍእ እኮ እዩ፣ ካልእ እኮ ኣይኮነን። ካብ እግዚኣብሔር ተፈልዩ ከይነብር እኮ እዩ፣ ካልእ እኮ ኣይኮነን። እግዚኣብሔር ወዲ ሰብ ካብኡ ተፈልዩ ክነብር ኣይደልን። ነገር ግን ወዲ ሰብ ብዝተፈላለዩ ምኽንያታት ካብ እግዚኣብሔር ይፍለ እዩ። ስለዚ ካብ እግዚኣብሔር ተፈልዩ ንዘለኣለም ከይነብር ብዝተፈላለዩ ግዜታት ዝተፈላለዩ ኣቦታት ነቢያት እናልዐለ ክግናሕ፣ ክምከር፣ ክስበኽ፣ ናብ ንስሓ ክምለስ ምእንታን ነቢያት የልዕል ነይሩ። ስለዚ እግዚኣብሔር ኣነ ሓላዊ እየ ኢሉ ስቕ ኣይበለን። ኣብ ምድሪ ድማ ንዕኡ ዝመስሉ ነገር ግን ነገልግሎት ዝተሓረዩ ንእግዚኣብሔር እሙናት ዝኾኑ ሰባት ንወዲ ሰብ ክቆጻጸርዎ ወይ ድማ ካብ ሓጢኣት ክመልስዎ እንትስሕት ምእንታን ክመልስዎን ምእንታን ከረድእዎን ምእንታን ክግስጽዎን በብግዚኡ ዘምህሩ ነቢያት የልዕለሎም ነይሩ እዩ ማለት እዩ። ነቶም ነቢያት ንሳቶም ዝሰምዕዎም ነይሮም፣ ዘይሰምዕዎም እውን ነይሮም። እቶም ዝበዝሑ ነቶም ነቢያት ኣይሰምዕዎምን ዝነበሩ። ንምንታይ እንተተባሂሉስ ወዲ ሰብ ሓደ ባህሪ ኣለዎ። ኩላትና ዘመሳስለና ነገር ኣሎ። ሓቂ ክንንገር ከለና ኣይንፎትን። ሓጢኣት ክንሰርሕ ከለናስ ሓጢኣት ሰሪሕካ ኢኻ ንዓ ተመለስ እንትንበሃል ኣይንፎትን። ሓጢኣት እናሰራሕና ንስኻ እኮ ቅዱስ ኢኻ ክንበሃል ኢና ንደሊ። ንስኻ እኮ ጻድቕ ኢኻ ክንበሃል ኢና ንደሊ። ንዓኻ ዝመስል እኮ ከቶ የለን ክንበሃል ኢና ንደሊ። ሓቂ ከምኡ ክበሃል ዘይደሊ ኣሎ ዶ? እናተሰሓተ እናበደለ ንስኻ እንታይ ጌርካ? ንስኻ ወሪዱካ። ክሙገስ እምበር ስሕተቱን ጉድለቱን ክንገሮን በዲልካ ኢኻ እሞ ተመለስ ክበሃልን ዝፈቱ ሰብ የለን። 100% ክንገብሮ ይንኽእልን፣ ግን 99% ኣይፈቱን። እዚ ስለ ዝኾነ ድማ እዩ እቶም ካብ እግዚኣብሔር ዝተለኣኹ ነቢያት ሓቂ ክናገሩ ከለዉ፣ ንህዝቢ እስራኤል ክገንሕዎም ከለዉ ኣይፈትዎምን ኣይቕበልዎምን። ንዓቶም ካብ ምቕባል ብተጻራሪ እግዚኣብሔር ዘይለኣኾም ሓቀኛታት ዘይኮኑ ሓሰውቲ ነቢያት ተላዒሎም ኣንጻሮም ክለዓሉ ከለዉ፣ ክሰብኩ ከለዉ ይቕበልዎም ነይሮም። እቶም እግዚኣብሔር መንፈስ ቅዱስ ዘለዓሎም ነቢያት በዲልኩም ኢኹም ተመለሱ ከይትጠፍኡ፣ ናብ እግዚኣብሔር ኣእውዩ፣ ናብ እግዚኣብሔር ቀረቡ ክብልዎም ከለዉ ግድ የብልኩምን፣ እቶም ሓሰውቲ ድማ ግድ የብልኩምን፣ ከም ድሌትኩም ንበሩ ይብልዎም። ከምኡ ክንበሃል ኢና ንደሊ ሓቀይ? ጹም ክበሃል ዝደሊ ኣሎ ዶ? ስገድ ክበሃል ዝደሊ እኮ የለን። ብላዕ ስተ ከም ድሌትካ ኹን ክበሃል ዝደሊ ሰብ እዩ ዘሎ እኮ። ምእንቲ እዚ በብጊዜኡ ንዝተለዓሉ ነቢያት ኣይሁዳውያን ወይ እስራኤላውያን እናቐጥቀጡ፣ ንገሊኦም ብመጋዝ እናገዝገዙ፣ ብገሊኦም ብሰይፊ፣ ብገሊኦም በእማን እናቐጥቀጡ እንታይ ገይሮሞም እዮም? ቀቲሎሞም እዮም ማለት እዩ። ልቢ ክንብል ይግባእ። እግዚኣብሔር ነቦታትና ንነቢያት ኣብ ልዕሊ እስራኤላውያን እዩ ዘልዕሎም ዝነበረ። ርኢኹም፣ ናይ ሰብ፣ ሰብ ንሰብ ክጓሲ እንከሎ ንመላእ ዓለም ከማእኽል ኣይኽእልን። ብፍላይ ኣብ ብሉይ ኪዳን፣ ኣብ ዘመን ብሉይ ኪዳን ዝለዓሉ ዝነበሩ ነቢያት ማእኸሎም ዝገብሩ እስራኤላውያን፣ ኣብ እስራኤላውያን እዮም። ሓለውኦም ንእስራኤል ዝተመልከተ እዩ። ንምንታይ እንተተባሃለ፣ እስራኤላውያን ብኣብርሃም ዝተሓረየ ህዝቢ ስለ ዝኾነ፣ ብምኽንያት ኣብርሃም፣ ብኣቦኦም ብኣብርሃም ህዝቢ እግዚኣብሔር ተባሂሉ ከም ዝጽዋዕ ቃል ዝተኣተወ ስለ ዝኾነ፣ ህዝቢ እግዚኣብሔር ተባሂሎም ዝፍለጡ ንሳቶም ስለ ዝኾኑ፣ ንሳቶም ናይ እግዚኣብሔር ርስቲ እዮም፣ ናይ እግዚኣብሔር ገንዘብ እዮም፣ ናይ እግዚኣብሔር ንብረት እዮም። ስለዚ እግዚኣብሔር ዝኣዘዞም ጥራሕን ጥራሕን ክገብሩ እዩ እግዚኣብሔር ዝደሊ። ንዑ ጥራሕ ክግዝኡ እዩ ዝደሊ እግዚኣብሔር፣ ናቱ ግዝኣት ስለ ዝኾኑ ማለት እዩ። ናቱ ንብረት ስለ ዝኾኑ፣ ናቱ ርስቲ ስለ ዝኾኑ። ነገር ግን ነዚ ነገር እዚ እስራኤላውያን ብኣግባቡ ስለ ዘይተረድእዎ ንእግዚኣብሔር እናሕዘንዎ መጺኦም እዮም። ዋላ ሓለውቲ እንተለኣኸ፣ ነቶም ሓለውቲ ተባሂሎም ዝተለኣኹ ነቢያት ብጣዕሚ እናጸገምዎም ነይሮም እዮም። እዝኖም ኣይህብዎምን ነይሮም፣ እዝነ ልቦናኦም ኣይህብዎምን ነይሮም። ካብቶም እግዚኣብሔር ዝለኣኾም ነቢያት ንላዕሊ ንመን ይሰምዑ ነይሮም? ነቶም እግዚኣብሔር ዘየልዓሎም፣ ነቶም ንጥቕሞም ዝተልዓሉ ሓሰውቲ ነቢያት ይቕበልዎም ነይሮም። ሕዚ እውን እኮ እንተኾነ፣ ነቲ እግዚኣብሔር ዝለኣኾ ሓላዊ፣ ነቲ እግዚኣብሔር ዝለኣኾ ሰባኺ፣ ነቲ እግዚኣብሔር ዘተንስኦ መምህር እንሰምዕ እኮ ውሑዳት ኢና እኮ። ሕዝማ ድማ እቲ ማሕበራዊ ሚድያ ናጽነት ስለ ዝሃበ፣ ኩሉ እዚ ዝተስአ መምህር ስለ ዝመስለና፣ ምንጋር ስለ ዝኸኣለ ጥራሕ ንኡ እንስዕብ፣ ንኡ እንሰምዕ ብዙሓት እኮ ኢና። ናቱ ቃል እንቕበል፣ ናታቶም ቃል እንቕበል እኮ ብዙሓት ኢና። ልቢ ክንብል ይግባእ፣ ክነስተውዕል ይግባእ። እስራኤላውያን ኣየስተውዕሉን። እግዚኣብሔር ንዘልዓለሎም ጓሳ፣ በብዘመናቱ የልዕለሎም ንዝነበሩ ጓሶት ኣይተቐበልዎምን። የግዳስ ኣሳዲዶምዎም። የግዳስ እንታይ ገይሮምዎም? ቀቲሎምዎም። ነገር ግን እግዚኣብሔር ዋላ እዚ እንተገበሩ እንታይ ኣይገበረን? ፈጺሙ ንወዲ ሰብ ኣይገደፎን። ንእስራኤል፣ እስራኤል ንዝበሃል ህዝቢ ከም ህዝቢ ኣይገደፎን። እስራኤላውያን እንትብድሉ እግዚኣብሔር ይቐጽዖም ነይሩ እዩ። እግዚኣብሔር ይቐጽዖም ነይሩ እዩ። እንተኾነ ግን ህዝቢ ብህዝቢ ከም ህዝቢ ኣየጥፍኦን። ምጥፋእ ኣብይዎ ኣይኮነን። ነገር ግን እግዚኣብሔር ንቓሉ እንታይ እዩ? ንቓሉ እሙን እዩ። ከም ሰብ ኣይኮነን። ሰብ ትማሊ ንዝተናገሮ ነገር ሎሚ ከፍርሶ ይኽእል እዩ። ንመፍረሲኡ ምኽንያት ከቕምጥ ይኽእል እዩ። ምኽንያት እንተዝኸውን እግዚኣብሔር እኹል ምኽንያት ነይርዎ እዩ። ንህዝቢ እስራኤል ህዝቢ ከም ህዝቢ ከጥፍእ ዓብዪ ምኽንያት ነይርዎ። ምኽንያቱ ኣብ ዘጸኣት 32 እንትንርኢ እንታይ ገይሮሞ እዮም? ካብ ግብፂ፣ ካብ ባርነት ግብፂ እግዚኣብሔር መሪሑ ኣውፂእዎምስ ንሳቶም ግን ካብ ግብፂ ዘውፅኦም ጣዖት ምዃኑ እዮም መስኪሮም። ንኣሮን በቅድሚትና ዝኸዱ ኣማልኽቲ ስርሐልና፣ ምሳና ኮይኖም ዝዋግኡ ጣዖታት ስርሐልና ኢሎም ኣገዲዶም ጣዖት ክሰርሐሎም ገይሮም እዮም። ካብኡ ኸ እስራኤል ካብ ግብፂ ዘውፅኡኻ ኣማልኽቲ እዚኣቶም እዮም። ካብ ግብፂ መን የውፅእዎም ነይሩ ግን? እግዚኣብሔር ሓቀይ? እቲ ወትሩ ዝሕልዎም፣ እቲ ወትሩ ዘይተበደልዎ እውን ዘይገድፎም እግዚኣብሔር ነይሩ። ነገር ግን እሳቶም እንታይ ገይሮሞ? ኣምላኾም ምዃኑ ክሒዶሞ፣ ካብ ግብፂ ከም ዘውፅኦም፣ ኣብ ግብፂ እውን እናሃለዉ ክጠፍኡ ይኽእሉ ምንባሮም እኮ ይፈልጡ እዮም። ግን እግዚኣብሔር ስለ ዘይፈቐደ፣ ግብፃውያን እስራኤላውያን ክጠፍኡ፣ ክዳኸሙ ዋላ እኳ እንተሰርሑ፣ ኣብቲ ጽኑዕ ባርነት ኮይኖም ግን እግዚኣብሔር ክበዝሑ ገይርዎም እዩ። እዚ ጥራሕ ዘይኮነስ፣ ናብቲ ንኣብርሃም ዝኣተወሉ ቃል፣ ናብቲ ምቹው ዝኾነ ቦታ፣ ናብቲ ርስቲ ገይሩ እግዚኣብሔር ዝህቦም መሪሑ ኣውፂእዎም ከብቅዕ፣ ንሳቶም ግን ጣዖታት ካብ ግብፂ መሪሖም ከም ዘውፅእዎም ኣውጆም፣ ንጣዖታት በዓል ሰሪዖም ኣኽቢሮም፣ ናይ እግዚኣብሔር ኣምላኽነት እንታይ ገይሮም? ፍጹም ክሒዶም ማለት እዩ። ኣብዚ ግዜ እዚ እንታይ ክገብር ይኽእል እዩ እግዚኣብሔር? ከጥፍኦም ይኽእል ነይሩ እዩ። ነገር ግን እግዚኣብሔር ንእስራኤላውያን ኣቐዲሙ ሙሴ ዝተብሃለ ነቢይ ሕያዋይ ዝኾነ ጓሳ እንታይ ገይሩ ነይሩ? ሂብዎም ነይሩ። ጓሳ ማለት ሓላዊ ማለት እዩ። ሓቀይ ዝተፈላለዩ ጓሶት ክህልዉ ይኽእሉ እዮም። ዝተፈላለዩ ዓይነታት ጓሶት ክህልዉ ይኽእሉ እዮም። ኣብዛ ዓለም እዚኣ እኳ እንትንርእስ እንስሳ ዝጓስዩ ሰባት ብዙሓት እዮም። ሓቀይ ተቖፂሮም ዝጓስዩ ኣለዉ። ኣለዉ ዶ የለውን? ኣለዉ። ናይ ባዕሎም እንስሳ ዝጓስዩ እውን ኣለዉ። ግን ንምንታይ እዮም ዝጓስይዎም? ካብተን ኣባግዕ ጥቕሚ ስለ ዝረኽቡ። እቲ ቁጻር እውን ናይ ዝጓሰዮ ዋጋ ስለ ዝረክብ። እቲ በዓል ናይ እውን ካብተን እንስሳ ዝጥቀሞ ነገር ስለ ዘሎ፣ ዝርብሖ ረብሓ ስለ ዘሎ እዩ እምበር ነተን ኣባግዕ ሓልዮ ይኾነን ዝሕልወን። ሓቀይ እንተነኣሱ እዞም ከምዚ ዓይነት ክልተ ዓይነታት ጓሶት እኳ ኣለዉ ማለት እዩ። ሙሴ ግን ናይ ኢየሱስ ክርስቶስ ምሳሌ ስለ ዝኾነ ካብ ከምዚኦም ዝበሉ ጓሶት ዝተፈለየ ዓይነት ጓሳ እዩ ነይሩ። ኣቐዲሙ እግዚኣብሔር ንእስራኤላውያን ክጓሲ ካብ ግብፂ መሪሑ ኣውፂኡ ናብ ምድረ ርስቲ ከእቱ ኣቐዲሙ ዘተንሰሎም ጓሳ እዩ። ሕያዋይነቱ እንሪኦ ድማ እስራኤላውያን ጣዖት ኣቑሞም ንእግዚኣብሔር ክሒዶም ጣዖት ከምልኹ ከለዉ እግዚኣብሔር ተቖጢዑ ነይሩ። ቁጥዓ እግዚኣብሔር ኣብ ልዕሊ እስራኤላውያን መጺኡ ነይሩ እዩ። ምኽንያቱ እግዚኣብሔር ብኣምላኽነቱ ኣየኽእሎን። ብፍላይ ድማ እስራኤላውያን ርስቲ እግዚኣብሔር ስለ ዝኾኑ ንዑ ጥራሕ ከምልኹ እዩ ዝግባእ። ነዚ ድማ እዩ ዘጸኣት ክንርኢ ከለና ኣጠንቂቑ ብተደጋጋሚ የጠንቅቖም ነይሩ። ኣምላኾም እግዚኣብሔር ጥራሕ ከም ምዃኑ ይነግሮም ነይሩ። ሓደ እግዚኣብሔር ጥራሕ ንዑ ከምልኹ ንዑ ክግዝኡ የጠንቅቖም ነይሩ። ነገር ግን ኣብዚ ግዜ እዚ ክሒዶሞ እግዚኣብሔር ንእስራኤላውያን ከጥፍኦም ወሲኑ ነይሩ። ካብኡ እንታይ ኢሉ? ሙሴ ንምንታይ ተጥፍኦም? ካብ ምድሪ ግብፂ ኣውፂእኻዮም። ኣብቲ ቃል ዝኣተኻሎም ቦታ ዘይኣትዉ ዘይተእትዎም እንተኾይንካሲ እቶም ጸላእቶም ክሳለቕዎም እንድዮም። እግዚኣብሔር ካብ ግብፂ ዘውፅኦምሲ ኣብ በረኻ ከትርፎም ደልዩ እዩ እኮ እዮም ክብሉ። ስለዚ ኢሉ እቲ ዓብዪ ነገር ሙሴ ሕያዋይ ጓሳ ምዃኑ እንፈልጠሉ ካብዚ ህዝቢ እዚ እተጥፍኦሲ ኢሉ ንዓይ እንታይ ግበረኒ? ካብ መጽሓፍ ህይወት እንታይ ግበረኒ ኢሉ? እንታይ ግበረኒ? ደምስሰኒ። ኣይገርም እንዶ? ሙሴ እኮ ይበደለን እኮ። እቶም ንሱ ዝጓስዮም እስራኤላውያን እዮም እኮ በዲሎም። በደሎም ድማ መጠን ዘለዎ ይኾነን እኮ፣ ክሕደት እዩ። ብፍትሒ ዓይኒ ክረአ ከሎ እኮ ክጠፍኡ ይግባእ ነይሩ። ግን ሙሴ እንታይ ኢሉ? ንዓቶም ካብ ተጥፍኦም ንዓይ እንታይ ግበረኒ? ሕያዋይ ጓሳ ማለት ንርእሱ በጃ ኣባጊዑ እንታይ ዝገብር? ኣሕሊፉ ዝህብ። ኣብ ዘጸኣት 32:32 ትረኽብዎ እቲ ቃል። ካብ ነዚ ህዝቢ እዚ እተጥፍእ ንዓይ ካብ መጽሓፍ ህይወት ደምስሰኒ። ሓሲብኩሞ መጽሓፍ ህይወት ማለት እኮ ዘለዓለማዊ ርስቲ ይትረፈኒ ከም ማለት እኮ እዩ። ሓቂ ካብዚ ህዝቢ እዚ ዝጠፍእ ዝበደለ ህዝቢ እሞ ዝበደለ ህዝቢ። እስራኤላውያን ዋላ እንተበደሉ ሓላፍነት ከም ዘለዎ እዩ ዝስምዖ ዘሎ። ስለዚ ንርእሱ ኣሕሊፉ ምእንቲ ኣባጊዑ ምእንቲ እስራኤላውያን ሂቡ ማለት እዩ። እግዚኣብሔር ንእስራኤላውያን ከምዚኦም ዝበሉ ጓሶት እውን ኣልዒሉሎም እዩ ማለት እዩ። ምስ ሙሴ ዝመሳሰል ታሪክ ዘለዎ ዳዊት፣ ቅዱስ ዳዊት ኣቦና ንጉስ ኮይኑ ንእስራኤላውያን ኣብ ዝገዘሉ ግዜ ሓደ በደል በዲሉ ነይሩ። ኣብ ቅድሚ እግዚኣብሔር ክገብሮ ዘይግብኦ ነገር ገይሩ ነይሩ። ኣብ ካልኣይ መጽሓፈ ሳሙኤል ምዕራፍ 24 ክነንብብ ከለና ሙሉእ እስካብ ቁጽሪ 17 ዳዊት እንታይ ከም ዝበደለ እግዚኣብሔር ድማ እንታይ ከም ዝበሎ ብግልጽ ንረክብ ኢና ማለት እዩ። ቅዱስ ዳዊት ክገብሮ ዘይግብኦ ነገር ምስ ገበረ እግዚኣብሔር ንሓደ ነቢይ ናብ ዳዊት ልኢኹ፣ "ከይድካ ንዳዊት ከምዚ በሎ፣ ሰለስተ ኣማራጽታት ይህበካ ኣለኹ፣ ካብ ሰለስቲአን ሓደ ክትመርጽ ግድን እዩ" ኢልዎ። ክንደይ ኣማራጽታት? "ሰለስተ ኣማራጽታት ይህበካ ኣለኹ። ሰለስተ ኣማራጽታት ይህበካ ኣለኹ። እቲ ነቢይ እግዚኣብሔር ጋድ ዝተባህለ ነቢይ እግዚኣብሔር ናብ ዳዊት መጺኡ እንታይ ክገብር? እቲ እግዚኣብሔር ዝበሎ ቃል ክናገር። እቲ ሓደ ምርጫ እምበኣር ዳዊት እግዚኣብሔር ሰለስተ ምርጫታት ኣቕሪቡልካ ኣሎ። እቲ ሓደ ኣብ ምድርኻ 3 ዓመት ጥሜት ይኹን ዶ? እቲ ካልኣይ ምርጫ 3 ወርሒ ካብ ጸላእትኻ ትጎዪ ትሃድም፣ ንሳቶም የሳድዱኻ ዶ? እቲ ሳልሳይ ኣማራጺ ድማ 3 መዓልቲ ኣብ ህዝብኻ መቕሰፍቲ ይምጻእ ኢሉ። ንምምራጹ ኣጸጋሚ እዩ ሓቂ። እዘን ሰለስተ ኣማራጽታት ሂቡካ ኣሎ፣ ሓደ ክትመርጽ ድማ ግድን እዩ። መን ዝበሎ ስለ ዝኾነ? እግዚኣብሔር ዝበሎ ስለ ዝኾነ ማለት እዩ። እዚ ምርጫ እዚ እግዚኣብሔር እዩ። ንምንታይ? ኣብ ቅድሚ እግዚኣብሔር ስለ ዝበደለ። እቲ በደሉ እንታይ እዩ? ዳዊት ክዋጋእ ከሎ ዝረድኦ እግዚኣብሔር እዩ። ነገር ግን ንሱ ብሓይሊ ምእንቲ ክተኣማመን ቆጸራ ህዝቢ ገይሩ ነይሩ። እቶም መኳንንቲ ግደፍ እናበልዎ፣ "ኣይ በዝሒ ህዝበይ ምእንታን ክፈልጥሲ ቁጸርዎ ደኣ" ኢሉ ኣቑጺሩ ነይሩ። በዝሒ ሰራዊት ስለ ዘሎ ሰብ ከሸንፍ ይኽእል? ኣይኽእልን። እዚ እኮ ዳዊት ይፈልጥ እዩ። ነገር ግን ሰብ ስለ ዝኾነ ተሳሒቱ። በዚ ምኽንያት እዚ እዩ ዘን ሰለስተ ምርጫታት ተዋሃበ። ካብኡ እንታይ ኢሉ ዳዊት? "የመና ተጨኒቐ ኣለኹ፣ የመና ጨኒቑኒ ኣሎ" ኢሉ። የመና እንታይ ኮይነ ኣለኹ? ካብዘን ሰለስተ እዚኣተንስ እዚ ኢሉ ክመርጽ ኣይኽእልን። ግን ኢሉ፣ "እግዚኣብሔር ምሕረቱ ብዙሕ እዩ እሞ ኣብ ኢድ ሰብ ካብ ዝወድቕ ኣብ ኢድ እግዚኣብሔር ምውዳቕ ይሕሸኒ። ኣብ ኢድ ሰብ ካብ ዝወድቕ ኣብ ኢድ መን ክወድቕ?" ከምኡ ዶ ይሕሸና ንሕና? ከምኡ ትመርጹ? ዝኾነ ይኹን ነገር ከጋጥመኩም ከሎ ኣብ ኢድ ሰብ ካብ ምውዳቕ ኣብ ኢድ እግዚኣብሔር ምውዳቕ ሕረዩ። ኣብ ኢድ ሰብ ካብ ምውዳቕ ኣብ ኢድ እግዚኣብሔር ምውዳቕ ይሕሸኒ። ዓብዪ ቃል እዩ። ብዙሕ ግዜ ንሕና ካብ እግዚኣብሔር ንሰብ ኢና እነቐድም። ኣብ ኢድ እግዚኣብሔር ካብ ምውዳቕ ኣብ ኢድ ሰብ ምውዳቕ ኢና እንሓርን ንመርጽን፣ ግን ትኽክል ኣይኮነን። ሰብ ኩነታት እንተተመቻችሉ ጨካን እዩ እኮ። ጨካናት ኢና እኮ ሓቂ፣ ኩላትና ማለት እዩ። ምናልባት ኣይኮንናን ክንብል ንኽእል እንዲና፣ ግን ምጥባር እዩ ዝበሃል ወይ ሓሶት እዩ ዝበሃል እምበር፣ ኩነታት እንተተመቻችዩልና፣ ግዜ እንተተጠዓዒሙልና ጨካናት ኢና። ኣብ ምድርና ንሪኦ ስለ ዝኾነ እዚ እንተሓሳስበሉ ጉዳይ ኣይኮነን። እዚ ምስ በለ መልኣኽ እግዚኣብሔር መጺኡ መቕሰፍቲ ጀሚሩ ማለት እዩ። ዳዊት ነዚ ርእዩ እንታይ ኢሉ? "ዝኣበስኩ ኣነ እየ።" እንታይ ዝገበርኩ ኣነ እየ? "ክፉእ ዝሰራሕኩ እውን ኣነ እየ። እዞም ኣባጊዕ እዚኣቶም ደኣ እንታይ ገበሩ? ርኢኹም ዶ? እዞም ኣባግዕ እዚኣቶም ደኣ እንታይ ገበሩ? ኢድካ ኣባይን ኣብ ቤት ኣቦይን ትኹን እምበር ክትኸውን እልምነካ ኣለኹ። ኢድካ ኣባይን ኣብ ቤት ኣቦይን ክትኸውን። ንመን እዩ ሓልዩ? ነተን ኣባግዕ። እተን ኣባግዕ ካብ ዝጠፍኣስ ኣነን ቤት ኣቦይን ንጥፋእ። ከምዚ ዓይነት እዩ እቲ ሕያዋይ ጓስነት። ምእንቲ ህዝብኻ ርእስኻ ኣሕሊፍካ ምሃብ። ዳዊት ካብቲ ህዝቢ ንሱ ዓስቢ ስለ ዝረክብ ኣይኮነን ከምኡ ኢሉ። ሓላፍነት ስለ ዝተሰምዖ እዩ። ሕያዋይ ጓሳ ስለ ዝኾነ እዩ። ነገር ግን ናይ ሙሴ ኮነ ናይ ዳዊት ሕያዋይ ጓስነት ኣብ እስራኤላውያን ጥራሕ ዝተርፍ እዩ። ሓቀይ? ንዓለም ዘማእኸለ እኮ ኣይኮነን። ንኢየሱስ ክርስቶስ ምሳሌ ክኾኑ ይኽእሉ እዮም፣ ግን ጓስነቶም ኣብ እስራኤላውያን ጥራሕ ተወሲኑ ዝነብር እዩ። እግዚኣብሔር ኣቦ ነዞም ከምዚኣቶም ዝበሉ ጓሶት እናልዐለ ነይሩ። ነገር ግን እዞም ጓሶት እዚኣቶም ነተን ኣባግዕ፣ ነተን ካብ እግዚኣብሔር ዝተፈለያ ኣባግዕ መሊሶም ከምጽኡ ዝከኣሎም ኣይነበሩን። ንሳቶም ምእንቲ እተን ኣባግዕ ሞይቶምስ ነተን ኣባግዕ ህይወት ክህብወን ዝከኣሎም ኣይኮኑን ዝነበሩ ሙሴ ኮነ ዳዊት። ምእንቲ እዚ እግዚኣብሔር ኣቦ ነቲ ሕያዋይ ጓሳ ዝኾነ ኢየሱስ ክርስቶስ ናብዚ ምድሪ እንታይ ገይርዎ? ናብዚ ምድሪ እዚ ልኢኽዎ። ናብዚ ምድሪ እዚ ልኢኽዎ። ጎይታ ኢየሱስ ክርስቶስ እምበኣር ብዛዕባ ባዕሉ ክናገር እንተሎ እዩ፣ ኣነ እንታይ እየ? ሕያዋይ ጓሳ እየ። ሕያዋይ ጓሳ ጥራሕ ኣይኮነን፣ መንገዲ እውን መእተዊ በሪ እውን ንሱ እዩ። ርእስና እንታይ እዩ ዝነበረ? ሕያዋይ ጓሳ ኣነ እየ፣ ነተን ኣባግዕ እፈልጠን እየ፣ እተን ኣባግዐይ እውን እንታይ ይገብራን እየን? ይፈልጣን እየን። እቲ ጎበዝ ዝበሃል ጓሳ ከምኡ እዩ ዝገብር። ምስተን ዝሕልወን እንስሳት፣ ምስተን ዝንከባኸበን እንስሳት እንታይ ኣለዎ? ጥቡቕ ዝኾነ ርክብ ኣለዎ። ነተን ኣባግዕ ሕድሕደን ሽም የውፅአለን። ብሽመን እንታይ ይገብረን? ይፅውዐን። እተን ኣባግዕ እንታይ ይገብራ? ይሰምዓኦ። ንዕነ እንተ ኢልዎ እንታይ ይገብርኦ? ይኽተልኦ። ሓቀይ? ይስዕብኦ እየን እኮ። ይስዕብኦ ድየን ኣይስዕብኦን? ይስዕብኦ እየን። ጎይታ ኢየሱስ ክርስቶስ እምበኣር ንሕና ኢና ኣባጊዑ እኮ። ሓቀይ? ንዓና እኮ እዩ ከምኡ ዝብለና ዘሎ። ንፈልጦ ዶ ንሕና? እሱ ይፈልጠና እዩ። ንፈልጦ ዶ? መስኪሩልና እዩ። ይፈልጣን እየን ኢሉ ኣሎ። ንፈልጦ እንዲና ሓቀይ? ኣይንፈልጦን? ንፈልጦ እባ። ክብሪ ንዕኡ ይኹን። ንሱ እንዶ ምእንታና ርእሱ ኣሕሊፉ ሂቡ ንዓና ህይወት ዝሃበና ሓቀይ? ንሱ ሞይቱ ንሕና ክንሓዊ እኮ እዩ ዝገበረ። ብናቱ ቁስሊ ንሕና ክንፍወስ እዩ ዝገበረ። ንዕኡ ዘይፈለጥና ደኣ ንመን ንፈልጥ? ንሱ እዩ ሕያዋይ ጓሳና። ምስኡ ጥቡቕ ዝኾነ ርክብ ክህልወና ግባእ ማለት እዩ። ክጽውዐና ከሎ ኣቤት ኢልና ሰሚዕና ክንመጽእ ይግባእ ማለት እዩ። ሓቀይ? ሓቀይ እንድየ? ኣይጽውዐናን ድዩ? ይጽውዐና እኮ እዩ። ሓቀይ? ንጎሆ ንጎሆ መምህራን ክሰብኩ ከለዉ ካበይ ኣምጺኦም ዶም ሰብክዎ? ንሱ ዝተናገሮ፣ ንሱ ዘምህሮ እዮም እኮ ዘምህሩና። ንሱ ሰሚዕና ማለት ንዕኡ ሰሚዕናዮ ማለት እዩ። ንዕኡ ሰሚዕናዮ ማለት እዩ። ስለዚ እንትጽውዐና ክንጽዋዕ፣ ተመለሱ እንትብለና ክንምለስ እዩ ዝግባእ። እዝኒ ክንህቦ ይግባእ እምበር ኩሉ ግዜ ይጽውዐና። ንምንታይሲ ክንጠፍእ ስለ ዘይደሊ ማለት እዩ። ኣነ ይፈልጠን እየ፣ ኣነ ነተን ኣባግዕ ይፈልጠን እየ፣ ንሳተን እውን እንታይ ይገብራን እየን? ይፈልጣኒ እየን። ይፈልጣኒ እየን። ጎይታ ኢየሱስ ክርስቶስ ሕያዋይ ጓሳ ኮይኑ መጺኡ ልዕል ኢሉ ኣብ ቁጽሪ 11 እንታይ ሕያዋይ ጓሳ ነብሱ ምእንቲ ኣባግዕ እንታይ ይገብር? ኣሕሊፉ ይህብ። ኣሕሊፉ ይህብ። ሕዚ ኣብዚ ምዕራፍ እዚ ክልተ ዓይነት ጓሶት እዮም ተጠቒሶም ዘለዉ። እቲ ሕያዋይ ጓሳ ጎይታ ኢየሱስ ክርስቶስ ተጠቒሱ ኣሎ። ንሱ ምእንቲ ኣባጊዑ ርእሱ ኣሕሊፉ እንታይ ይገብር? ይህብ። ንሰን ከይጠፍኣ፣ ንሰን ህይወት ክረኽባ ምእንታን ንሱ እንታይ ይገብር? ይመውት። እቲ ካልኣይ ጓሳ ግን እንታይ እዩ? ቁጻር እዩ። ኣሳብ፣ ቁጻር። ብደሞዝ ኣባግዕ ዝሕሊ ማለት እዩ። ንሱ ግን ነተን ኣባግዕ ዝቑርቆረ ኣይኮነን። ንሱ እቲ ቁጻር፣ እተን ኣባግዕ ጸገባ ኣይጸገባ፣ ሞታ ሓወያ፣ ማይ ሰተያ ኣይሰተያ፣ ንዕኡ ኣይንታዩን። እዚ ጥራሕ እንተይኮነስ፣ በላዒ እንትመጸን ገዲፍዎን እዩ ዝሃድም። ንምንታይ? እተን ኣባግዕ ናቱ ስለ ዘይኮና። ሓቀይ? ቁጻር እዩ። ምእንቲ ገንዘብ ኢሉ እዩ እምበር፣ ናቱ ኣባግዕ ኣይኮናን። ምእንቲ እዚ ዝተበልዐት በጊዕ ትበላዕ ንሱ ኣይግድሶን። ስለ ዝኾነ ድማ እዩ በላዒ እንትመጽእ ገዲፍዎን ነተን ኣባግዕ ገዲፉ እንታይ ዝገብር? ዝሃድም፣ ዝጎይ። እቲ ሕያዋይ ጓሳ ግን ከምኡ ኣይገብርን። ነተን ኣባጊዕ ይሓልየለን እዩ። ከውፍረን ከሎ እውን ናብ ዝምቹ ቦታ፣ ልሙዕ ሳዕሪ ናብ ዘለዎ፣ ጽሩይ ማይ ናብ ዘለዎ ቦታ እዩ ዘውፍረን። ንምንታይ? ነተን ኣባጊዕ ስለ ዝሓልየለን። እተን ኣባጊዕ ክሞታ ወይ ክሓማ ስለ ዘይደሊ። እዚ ጥራሕ እንተይኮነስ፣ ንዓኣተን ክበልዕ ምስ ዝመጽእ ጸላኢ እንታይ ይገብር ማለት እዩ? ፊት ንፊት ይገጥም ማለት እዩ። እንታይ ይገብር? ፊት ንፊት ይገጥም። እዚ ማለት ሓንቲ በጊዕ ካብ ትብላዕ ንሱ እንተዝመውት ይመርጽ ማለት እዩ፣ ወይ ንክመውት ድልው ይኸውን ማለት እዩ። ድልው ይኸውን። እዚ ብተግባር ዝገበረ መን እዩ? ጎይታ ኢየሱስ ክርስቶስ እዩ። እሱ ሕያዋይ ጓሳ እዩ። እተን ኣባግዕ ከይሞታ ንሱ ናተን ሞት ሞይቱ ንዓኣተን እንታይ ገይርዎን? ህይወት ሂብዎን። ነተን ኣባጊዑ ጠንቂቑ ይፈልጠን እዩ። በብስመን እውን ይጽውዐን እዩ። ንሳተን እውን እንታይ ይገብርኦ እየን? ይሰምዕኦ እየን። ክጽውዐን ከሎ ይመጻ፣ ክእዝዘን ከሎ ይእዘዛ እየን ማለት እዩ። ስለዚ በብጊዜኡ ቤተ ክርስቲያን ክትእዝዘና ከላስ መን ይእዝዘና ኣሎ ማለት እዩ? ጎይታ ኢየሱስ ክርስቶስ ይእዝዘና ኣሎ ማለት እዩ። ኣባጊዑ ስለ ዝኾንና ንሕና ድማ እንታይ ክንገብር ኣለና? ክንሰምዕ ኣለና። ህይወቱ ኣሕሊፉ ዝሃበልና ሕያዋይ ጓሳና ንሱ እዩ። ብድሕሪኡ ጎይታ ኢየሱስ ክርስቶስ ናብ ክብሩ ምስ ዓረገ፣ ኣብ ዝባን ኪሩብ ምስ ተቐመጠ፣ መላእኽትን ስልጣናትን እናተገዘሉ ክነብር እንተሎ፣ ንሕና ባሕቲ ኢልና ከይንነብር ወይ ተበታቲንና ከይንነብር፣ ቅድሚ ምዕራጉ እንታይ ገይሩ እዩ? ሓለውቲ እንታይ ገይሩ? ሓለውቲ እንታይ ገይሩ? ነተን ኣባግዕ እግዚኣብሔርሲ ከይጠምያ፣ ከይጸምኣ፣ ጸላኢ ከይበታትነን፣ ኣራዊት ከይበልዐን ንኣቦታትና ሃዋርያት እንታይ ገይሩ? ጓሶት ገይሩ እኮ ሸይምዎም። ሓቀይ? ወንጌል ዮሃንስ ምዕራፍ 21 ካብ ፍቕዲ 15 ጀሚርና እንትነንብብ እኮ ንሃዋርያ ቅዱስ ጴጥሮስ ተናገሮ። ኣባግዐይ እንታይ ግበር ኢልዎ? ኣባግዐይ፣ ልቢ በሉ ምእመናን፣ ንስኻትኩም ናትና ኣባግዕ ኣይኮንኩምን። ሓቀይ? ናይ መን ኣባግዕ ኢኹም? ናይ እግዚኣብሔር ኣባግዕ ኢኹም ማለት እዩ። ኣቦታትና ሃዋርያት በብዝተውሃቦም ሓላፍነት ነተን ኣባግዕ እግዚኣብሔር እናሓለዩ፣ ከይጠምያ እናመገቡ፣ ከይጸምኣ እናርወዩ፣ ብስጋን ብነብስን ሓብሒቦም እስካዕ ሕዚ እታ ቤተ ክርስቲያን ማለት እዩ፣ ናይ ምእመናን ናይተን ኣባግዕ እካብ ዝኾነት ቤተ ክርስቲያን ክትጸንሕ ገይሮም እዮም። እናወረደ መጺኡ ኣባና በጺሑ፣ ሕድሕድ ነብሲ ወከፍኩም እንታይ ኣለኩም? መምህረ ንስሓ ኣለኩም ዶ የብልኩምን? ኣለኩም ዶ? ትፈልጥዎም ዶ? ንሳቶም ከይፈልጥኹም ዶ? ሓቂ እንተኾይኑ ጽቡቕ እዩ። ግን ሓደ ሓደ ምእመናን መምህረ ንስሓኹም ስሞም ዘይትፈልጡ፣ ሓላፍነቶም ዘይትፈልጡ ኣለኹም ዶ የለኹምን? የለኹምን? ኣለኹም ኢኹም። ክትፈልጥዎም እኮ እዩ እሞ ዝግባእ። ኣብ ሓደ ሓደ ቦታት እውን ከምኡ ከጋጥም ይኽእል፣ ክኸውን የብሉን። ክንፈልጠኩም ይግባእ። ንስኻትኩም እውን ንዓና ክትፈልጡና ይግባእ። ንምንታይ? ሓለውቲ ተባሂልና እንታይ ስለ ዝኾንና? ስለ ዝተቐመጥና። እዚ ጥራሕ እንተይኮነ፣ መምህረ ንስሓኹም ክነግረኩም ከምህረኩም ከሎ እንታይ ክትገብሩ ኣለኩም? ክትሰምዕዎ ኣለኩም። መጀመርያ ክትፈልጥዎ ኣለኩም። እሱ እውን ክፈልጠኩም ኣለዎ። እግዚኣብሔር ዝኣዘዞ ትእዛዝ ንዓኻትኩም እንታይ ክገብር ኣለዎ? ከመሓልፍ እንተሎ ንስኻትኩም እውን ናይ እግዚኣብሔር ትእዛዝ ብካህን ወይ ብመምህረ ንስሓኹም ኣቢሉ ከም ዝመጽእ ዘሎ ብምሕሳብ፣ ብምፍላጥ፣ ብምግንዛብ፣ ብምርዳእ ተቐቢልኩም ተግባራዊ ክትገብሩ ኣለኩም። ኣለኩም ዶ የብልኩምን? ከምኡ ክትገብሩ ኣለኩም። ምናልባት ብኣባጊዕ ስለ ዝተመሰልኩም ልክዕ ከምተን እንስሳት ኣይኮንኩምን። ሓቀይ? ከምኡ ዲኹም? ከምኡ ኣይኮንኩምን እኮ። እተን ኣባጊዕ ምናልባት ክጽውዓ ከለዋ ክሰምዓ ይኽእላ እየን፣ ግን ንጓሰአን ይሓልያሉ ድየን? ይሓልያሉ ዶ? ኣይግድሰንን። ጥራሕ ናብ ዝምቹ ቦታ ይውሰደን፣ ይንከባኸበን። ካብአን ዝረኽቦ ነገር ክህሊ ይኽእል እዩ። ግን ኾነ ኢለን ሓልየን ሓሲበን ነቲ ጓሰአን ዝገብርኦ ነገር ግን የለን። ምእመናን ግን ካብኡ ዝተፈለኹም ነባብያን ክትሓስቡ ትኽእሉ ለባውያን ኣባግዕ ኢኹም፣ ናይ እግዚኣብሔር ኣባግዕ። ስለዚ ናይ እግዚኣብሔር ኣባግዕ ድማ ነቲ ጓሰአን እንታይ ይገብራ እየን? እቲ ጓሰአን ይፈልጠን። እተን ኣባግዕ ድማ ነቲ ጓሰአን እንታይ ይገብራ እየን? ይፈልጣ እየን። እንድሕር ከምዚ ኮይኑ ንምንታይ ደኣ እዩ ብዝተፈላለዩ ትምህርትታት ትደናገሩ? እንድሕር ትደናገሩ ኸ ንምንታይ ደኣ እዩ መምህረ ንስሓ ኣድልዩኩም? ካብ መምህረ ንስሓኹም ካብ ቤተ ክርስቲያንኩም እንታይ ስኢንኩም? ብዙሕ ሰብ እኮ ኣሎ ኣብ ማሕበራዊ ሚድያ ብዝሰምዖ ጥራሕ ክምራሕ ዝደሊ። ማሕበራዊ ሚድያ ጽቡቕ ጎኒ ኣለዎ፣ ሕማቕ ጎኒ እውን ኣለዎ እዩ። እሱ ኣይትከታተሉ ማለተይ ኣይኮንኩን። ክተቐድምዎ ዝግባእ ግን ነቲ እግዚኣብሔር ጓሳ ገይሩ ዘቐመጦ ሓላዊ ኣባግዕ እግዚኣብሔር ኢኹም። ብኣግባቡ ክትሰምዑን ክትከታተሉን ዝግባኣኩም እንተዘይኮይኑ መንገድኹም እናሰሓትኩም ክትኸዱ ስለ እትኽእሉ ነቲ ሕያዋይ ጓሳኹም እናረሳዕኹምዎ ትኸዱ እሞ ዳሕራይ ኣከያይዳኹም ዝተበላሸየ ክኸውን ይኽእል እዩ ማለት እዩ። እዞም ሕዚ ኣብ ቤተ ክርስቲያን ዘለዉ ኣቦታት እምበኣር ጎይታ ኢየሱስ ክርስቶስ ሓልው ኢሉ መምርሒ ብዝሃቦ መሰረት፣ ነቦና ጴጥሮስ ብዝሃቦ መምርሒ መሰረት እዮም ዝሕልዉ ዘለዉ። ንስኻትኩም እውን ንምሕላው ምቹዋት ክትኾኑ ይግባእ። ንምሕላው ምቹዋት ክትኾኑ ይግባእ። ሓደ ከምቲ ኣንቶ ዝበልክዎ መምህረ ንስሓኹም ብኣግባቡ ፍለጡ። ካልኣይ ክትንገሩ ከለኹም ስምዑ። ጻውዒት ክቐርበኩም ከሎ እንታይ ግበሩ? ኣወንታዊ ዝኾነ ምላሽ ሃቡ። ከምዚ እንድሕር ኮይኑ ኩላትና ሓቢርና እንታይ ንኾን ኢና ማለት እዩ? ምስ ጎይታ ኢየሱስ ክርስቶስ ንዘለኣለም ብሓጎስ ንነብር ኢና ማለት እዩ። ስለዚ ጎይታ ኢየሱስ ክርስቶስ እቲ ሕያዋይ ጓሳ ኣነ እየ። እተን ኣባግዐይ እፈልጠን እየ፣ ዘይፈልጠን ኣባግዕ የለዋን፣ ንሳተን እውን ይፈልጣኒ እየን። ነተን ዝፈልጠን ኣባግዕ እዩ እምበኣር ነብሱ ኣሕሊፉ ብምሃብ እንታይ ዝገበረ? ንሳተን ክድሕና ዝገበረ ማለት እዩ። ሕዚ እውን እንተኾነ ንሕና ኣብ እግሪ ሃዋርያት ስዒብና ዘለና ኣቦታት ምእንቲ ኣባጊዕና ብዙሕ ነገር ክንከፍል ይግብኣና እዩ። እዚ ጥራሕ ግን ኣይኮነን። ኣባግዕ እውን ምእንቲ ጓሰአን እንታይ ክገብራ ኣለወን? ዋጋ ክኸፍላ ድሉዋት ክኾና ይግባእ። ምናልባት እዚ ስለ ዝተብሃለ ዋጋ ዝኸፍሉ ንሳቶም ጥራሕ እዮም ዝብል ርድኢት ከይህልወኩም። ንስኻትኩም እውን ሕድሕድ ኣባጊዕ እግዚኣብሔር ነቦታትኩም ንካህናት ንመምህረ ንስሓኹም ዋጋ ክትኸፍሉ ድሉዋት ክትኮኑ ይግባእ። ምኽንያቱ እቲ ክርስትና ናተይን ናትካቱምን ወይ ናይ ሕብረትና ስለ ዝኾነ፣ ንዓና ብዝተፈለየ ዝብጽሐና፣ ንዓኻቱም ዘይብጽሐኩም ዋላ ሓደ ነገር የለን። እታ ቤተ ክርስቲያን ንሕናን ንስኻትኩምን ወይ ካህናትን ምእመናንን ብሕብረት ዝፈጠርናያ እያ። ከምኡ ኮይና እያ ተመስሪታ እታ ቤተ ክርስቲያን። ካብ ብመሰረቱ ክትምስረት ከላ ማለት እዩ። ክትምስረት ከላስ ናይ ኩላትና እኩብ ኮይና እያ ተመስሪታ ማለት እዩ። ስለዚ ሓደ ምእንቲ ሓደ ዋጋ ክኸፍል ግድን እዩ። ንስኻትኩም ከይትጠፍኡ፣ ከይትጋገዩ፣ እንተተጋጊኹም እውን በቲ ጌጋ መንገዲ ከይትቕጽሉ፣ ክትምለሱ ምእንታን ዝግባእ ኣምህሮ፣ ዝግባእ ተግሳጽ፣ ናብ ንስሓ ክትምለሱ ክንገብር ግዴታ ኣለና። ንስኻትኩም እውን ንሕና ኣቦታትኩም እንድሕር ኣሚንኩምልና ማለት እየ ዝበልናኩም፣ መቸም ሓደ ካህን ካብ ባዕሉ ኣውፂኡ ክናገር እዩ ዝብል እምነት የብለይን። ዝናገሮ እግዚኣብሔር ዝኣዘዞ፣ እግዚኣብሔር ዝፈትዎ፣ እግዚኣብሔር በል ዝበሎ እዩ። ስለ ዝኾነ ድማ ንስኻትኩም እውን ተመለሱ ክትበሃሉ ከለኹም እሺ ኢልኩም ትምለሱ። ተጋጊኹም ክትበሃሉ ከለኹም ደው ኢልኩም ጌጋኹም ፈትሽኩም ካብ ጌጋኹም ክትእረሙ ድልዋት ክትኮኑ ይግባእ። ንስንሳትና ክንፋለጥ ይግበአና ብደንቢ። ምናልባት ንመምህረ ንስሓና ንፈልጦም ኢና ስለ ዝበልኩምኒ ኣሚነኩም ኣይኮንኩም። ትፈልጡ ክትህልዉ ኢኹም፣ ዘይትፈልጡ እውን ክትህልዉ ኢኹም። ስለዚ ብደንቢ ኢኹም ክትፈልጥዎም ዝግባእ። ካብኣቶም ክትረኽብዎ ዝግባእ ነገር ክትሓቱ እዩ ዝግባኣኩም። ኣቦይ፣ ከም ሓንቲ ክርስቲያን፣ ከም ሓደ ክርስቲያን፣ ከም ሓደ በጊዕ እግዚኣብሔር፣ ከም ሓንቲ በጊዕ እግዚኣብሔር እንታይ እየ ክሰርሕ ዘለኒ? እንታይ እየ ክመሃር ዘለኒ? እንታይ እየ ክፈልጦ ዘለኒ? ኢልኩም ክትሓቱ እዩ ዝግባእ። ብድሕሪኡ ንሳቶም እውን ንዓኻትኩም ዘድሊ ከከም ዓቕምኹም፣ ከከም መጠንኩም፣ ከከም እትኽእልዎ እንታይ ይገብሩ እዮም ማለት እዩ። እቲ ኣብኣቶም ዘሎ ነገር ናባኻትኩም የብልዎ። ሓደራኣቶም ብኣግባቡ ይውፅኡ ወይ ሓደራና ብኣግባቡ እንዋፃእ ማለት እዩ። ከምዚ ክንገብር ኣምላኽና እግዚኣብሔር ይሓግዘና። እቲ ሕያዋይ ጓሳና እግዚኣብሔር እዩ እሞ ምንም ዘፍርሐና ነገር የለን። ኣብ ትሕቲኡ ድማ መምህረ ንስሓ ክሕልወና፣ ብክርስትናና ከይንሰንፍ፣ መንፈሳዊነትና ከይዝሕል፣ መቸም ኣብ ከይዲ ዘሎ ስለ ዝኾነ ማለት እዩ። ምጥንካር ኣሎ፣ ምድካም ኣሎ። ኣብ ድኻምና ከይንነብር፣ ብሓጢኣት ምውዳቕ ኣሎ፣ ብንስሓ ምትሳእ ኣሎ። ብሓጢኣት ዝወደቐ ሰብ እግዚኣብሔር ክጽየፈኒ እዩ፣ እግዚኣብሔር ድሕር ሕዚ ኣይደልየንን ኢሉ ከይጠፍእ ምእንታን እንታይ ገይሩ እዩ እግዚኣብሔር? መምህረ ንስሓ ዝበሃል ኣቐሚጡ እዩ። ስለዚ ንሳቶም ሓለውትና ምዃኖም ፈሊጥና እንታይ ክንከውን ኣለና? ክንፈልጦምን ንምሕላው ድልዋትን ክንከውን እዩ ዝግባእ። ምኽንያቱ ንምሕላው ዘይምችዋ ኣባግዕ ስለ ዘለዋ እየን። ኣለዋ። ንመምህረ ንስሓኦም ዘየኽብሩ ኣለዉ። የለውን? ኣለዉ። ሰባት እዮም፣ ግን ድማ እግዚኣብሔር ንጓስነት ሓርይዎም እዩ። ሰብ ስለ ዝደለየ ጓሳ ክኸውን ኣይኽእልን። ንሕና እውን ጓሶት እግዚኣብሔር ኢና፣ ኣባግዕ ንሕሊ፣ ንስኻትኩም እውን ኣባግዕ እግዚኣብሔር ኢኹም። ስለዚ ነቶም ጓሶት ኣኽብርዎም፣ ዝግባእ ክብሪ ሃብዎም፣ ኣዳምጽዎም፣ ስምዕዎም፣ ተኣዘዝዎም፣ ኣይትንዓቕዎም። ብኻልእ እውን ክነዓቑ ከለዉ ተኸላኸሉሎም። ምኽንያቱ ጓሳኻ እንድሕር ተናዒቑ፣ ንስኻ እውን እንታይ ምዃንካ ኣይተርፍን፣ ምንዓቕካ ኣይተርፍን። ብጸላእ እንታይ ትኸውን ማለት እዩ? ክትብላዕ ትኽእል ኢኻ እኮ እዩ። ምስ ጓሳኻ እንድሕር ኣባኢሱካ ሰብ፣ ምስ ጓሳኻ እንድሕር እናተረሓሓቕካ ኸይድካ፣ ክትረዳዳእ እንተዘይኽኢልካ፣ ክትከባበር እንተዘይኽኢልካ፣ መውደቒኻ ኣብ ኢድ ጸላኢ እዩ ዝኸውን። መውደቒኻ ኣብ ሓጢኣት፣ ኣብ በደል እዩ ዝኸውን። ተመሊስካ ናብ ባርነት ኢኻ ትቑረን። ሃዋርያ ቅዱስ ጳውሎስ እንታይ እዩ ዝብል? ናጽነትኩምሲ ንባርነት ኣይትግበርዎ። ሓቀይ? ናጽነትኩም ንሓጢኣት ኣይትጠቐሙሉ፣ ተመሊስኩም ድማ ናብ ብባርነት ኣይትቆረኑ፣ ብባርነት ኣይትተኣሰሩ እዩ። ብባርነት ከይንእሰር ጓሶትና ኣኽቢርና ብምሓዝ፣ ንምጉሳይ ምቹዋት ምእመናን ብምዃን ምስ ኣቦታትና ተረዳዲእናን ተሓሳሲብናን ተሓላሊናን ክንቅጽል እዩ ዝግብኣና። እዚ ኩሉ ክንገብር እግዚኣብሔር መንፈስ ቅዱስ ይሓግዘና። ወስብሐት ለእግዚአብሔር።